በስመ አብ ወወልድ ወመንፈስ ቅዱስ አሐዱ አምላክ ወይትም እግዚአብሔር ሲተውነት አምሪያ ዝንቱ መጽሐፍ ሥራ ዘወታመን በማርቆስ ሐዋርያ መካነ አንበሩ ሊቃነ ጳጳሳት ክቡራን መጋቢነ ምስጢር ርቱዓነ ሃይማኖት ዘተናገሮም እግዝእትነ ማርያም ዘፈቦ አመ ተናገሮም በራእይ ቦ አመ ተናገሮም በሕልም ቦ አመ ተናገሮም በገሃድ እሎመንቶ አባ አብርሃም ወአባ ማርቆስ ወአባ ማቴዎስ ባርያነ መንክራት ወዜና ነገሮም ምስለ ሀምሎ ጽሒፈ በመጽሐፈ አምሪሃ ለእግዝእትነ ማርያም ዘከመ ተናገሮሙ ወዘከመ ገብረ ስሮሙ ተአምራተ ወመንክራተ ወመጽሐፈ ሥርዓቶሙ ዘተተርጎመ እምነገረ አርብዕ ለገጽ ብሔረ አጋዚ መዋዕለ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስነ አባ ዮሐንስ እምአመ ወፁ ውስተ ብሔረ አጋዚ በሰለስቱ ዓመት ሞቱ ለንጉሥነ ዘርዓ ያዕቆብ ዘተሰሜ ቆስጠንጢኖስ ማመነክት በሰባቱ ዓመት ወመጽሐፈ ሥርዓቶሙ ምስለ ከመዝ ይብል በኩሉ እሁድ ሰንበት ለእለ ሰሙኑ ወበኩሉ አራትያ ለእግዝእትነ ማርያም ኢያጥሩ አንወተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወበብዙ ትፍስሕት እስመ ክብርት ኢት እግዝእትነ ማርያም ወአልቦ ዘይከብር እምኔሃ እንተ ኃይለ እግዚአብሔር ወአውገዙ ከመ ኢያጥሩ አንወተ ተአምሪሃ ለእግዝእትነ ማርያም በኩሉ እሁድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዝንቱ አመ ሰብኡ ለሰኔ ቁጽረታ ወአመ አስሩ ወሰድሱ ክሰተ ሥጋሃ እስራ ወአሚሩ ሰድሰ መዋዕለ ይገብሩ በዓለ ከመ ትንሣኤ ወዳ አመ አስሩ ለመስከረም በዓተ ስዕላ ለእግዝእትነ ማርያም ውስተ ሀገረ ጤጠንያ ሀበ መካነ መሪና ወይእቲ ስእልት ትመስል ልብሰተ ሥጋ ወያንጸፈጽፍ ሀጥ እምኔሃ እስራ ወአሚሩ ለዝእ ወር አመ እስራ ወአሚሩ ለጥቅምት ወአመ ስድሱ ለኅዳር በዓታ ውስተ ደብረ ቁስቋም ወአመ እስራ ወአሚሩ በዘርኢየ ዘካርያስ ዘቆመ ማይቶት አመ ሰሉሱ ለታኅሳስ በዓታ ውስተ ቤተ መቅደስ ወአመ እስራ ወአሚሩ ለዝእ ወር ወአመ እስራ ወሶልዮስ በዘገብረ በዓታ ዘኪዮስ ኤጲስቆጶስ ወሰብአ ለላቲ በዛቲ ዕለት ወሀበቶ ልብሰ ዘኢተገብረ በእደ ሰብ ወመንበሪሂ ዘኢነብር ዲበሁ ካልእ አመ እስራ ወሰሙኑ ጌና ወአመ እስራ ወተስዑ በዘወለደቶ ለመድኃኒነ በዝእ ወር አመ እስራ ወአሚሩ ለጥር ዕረፍታ ወአመ እስራ ወሰሉሱ ለየካቲት ወዘውሃባ ወልዳ ኪዳነ ምሕረት ለዘገብረ ተስካራ ወዘጽውዓ ስማ ወአመ እስራ ወአሚሩ ለዝእ ወር ወአመ እስራ ወአሚሩ ለመጋቢት ወአመ እስራ ወተስዑ በዘጸነሰቶ ለመድኃኒነ በዝእ ወር ወአመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደታ ወለኢዩል አመ አስሩ ለመስከረም ልደታ ወንሕነሰ ንብል ትይከ በከመ መሃሩነ አበዊነ ሊቃውንተ አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝእ ወር ይትጋቡ በምድረ ግብፅ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይምቱ ምስራቅ ወምዕራብ እምሰሜን ወእምደቡብ ወእምኩሉ አህጉር ወይትዓየኑ ህየ ፍጥረተ ወበህየ መታት ወበሃይመታት ወበሰቃሉ ወበአጎበር ወይህዙ ገቢረ በዓላ ለድንግል እምእስራ ወአሚሩ እስከ እስራ ወሐምሱ በአብይ ክብሩ ወበአብይ ፍስሓ ወድንግል ታስተርእዮሙ በዝንቱ ዓመት መዋዕለ ዘእንበለ ስርዓት ምስለ መላእክት ወጻድቃን ወሰማያት ምስሊሃ ወተንበላትሂ ወክርስቲያን ይሬእይዋ ገሃደ ወይገብሩ በዓለ በአብይ ፍስሓ ወበአብይ ክብረ አመ እስራ ወአሚሩ በአመ እስራ ወሰኒዩ በአመ እስራ ወሰሉሱ ምስሊሆን አመ እስራ ወረብዑ በዓታ ውስተ ምድረ ግብፅ አብይ በዓል ወአመ እስራ ወሐምሱ ለዘተከለ ወልዳ አብጥር ይውሳነ ወለሲዮሙ አይዋመ በዝእ ወር አመ እስራ አመ ሰሙኑ ለሰኔ በዛንቃ ወልዳ ማየ እንኮ ወኮን ፈውሰ ለትውያን ወአመ እስራሁ ለሰኔ በዘተጋቡ ሐዋርያት በዘወረደ ወልዳ ለጽንሰተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮነ ኩሎም በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብርዎ ለዘንቱ በዓላት ከማሁ ሰንበት ወይግበሩ ወጦር ወይምንትኒ እምዓመት እስከ ዓመት ወእስከ ለዓለም በዘንቱ በዓላት ለእግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ ወበሁ ሰንበት ዘይመጽእ ሀበ ቤተ ክርስቲያን ለስምዓተ አምሪሃ ለድንግል አውገዞ ሊቃነ ጳጳሳት ለአግደምነ ዘክረተ ስሙ እነሂ እደው አው አነስ ለእምነ ይከሎሙ ዘዊቅ ወምክንያት ወኩሉ ነውረ ሥጋ ወኩሉ ግብር ዘይክል በዊአ ውስተ ቤተ ክርስቲያን እስመ ለኩሎሙ ዘይሰሙ መጽሐፈ አምሪሃ እንዘይትነበብ ትባርኮሙ እግዝእትነ ማርያም እነሂ ለእደው ወእነሂ ለአንስ በላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሁድ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን በምድረ ፍጻሜ ቅኔ ሰላም ያውሱ ሰርጓቲሆሙ ሰርግ ወርቅ ወብሩር
እምደዊሆሙ ወማጻቢሆሙ ወምሳውቲሆሙ ወማዛኒሆሙ ወማርስቲሆሙ ወባህቱ አንስትሰ ይትገለበባ ርእሶም በከመ ነገረ ጳውሎስ ወይደልዋ አስተጋቢሆን ህሊናሆን ለሰሚዓት አምሪሃ ለማርያም ወይኩን አብይ አርሞ ወአልቦ ዘይትናገር ወዘጸና ቆይሞ ወዘደክመ ነቢሮ ይስማ ወእምቅድመ አንቦተ ተአምሪሃ ለእግዝእትነ ማርያም ይባርክ ካህን ዘየአቢ ምስራቅ ወምዕራብ ሰሜን ወደቡብ ወእምዝ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስረከ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስረከ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ሰሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ
ለኩሉ ክርስቲያን ወይም ዘሎ ለኩሉ ክርስቲያናዊ ቀሊለ ሰሚያት አምሪያ ለማርያም እስመ አብይ ወክብር ውእቱ ወኢያጽርኡ ሰሚዖቶ እድ ወአንስት ከመ ይባኡ ሰግዘት ወዘተክሎ ሰሚዖት አምሪሃ ይንሳ ቁርባነ በይእቲ ዕለት ለእመ ይኮሎ ደዊሁ ምክንያቱ በከመ ነቢየ ቀዳሚ ወዘኢተክሎ ነሲዮ ቁርባን ሰሚዕ ይሁር ውስተ ቤቱ ወይከውነው ከመ ቁርባን ለእመ ሰምዐ አሚን ወለሰ ያስተቱ መጻፈተ አምሪሃ ወኪዳና ለእግዝእትነ ማርያም ሙሳን እምቱ እምአመይነ ተስብእቲ ወርደተ እግዚአብሔር ወይትሃለቁ ምስለ አባጋ መርኤቱ ለክርስቶስ ርጉማ ወጉዛም ወውቅያነ በሰይፈ ቃሎሙ ለጴጥሮስ ወለጳውሎስ ወለነሂ በሰይፈ ቃልነ ለአባ ሚካኤል ወአባ ገብርኤል ውቅያነ ውጉዛነ ይኩኑ እስመ ንሕነሂ ነሳይነ ስልጣነ ዚአሆሙ ወበእንተዝ አውገዝነ ወአሰርነ በማእሰረ ዘኢትፈታሕ ለዘኢያከብር በዓላ ለእግዝእትነ ማርያም ከመ እሁድ ሰንበት እስከ አመ ይመጽእ ወልደ በስብሐቲሁ ለዓለመ ዓለም አሜን። ወዘሰ ያክብር በዓልቲሃ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ይኩን ስሙ እስከ ለዓለመ ዓለም አሜን። ሰግለጪ ወወድሰጪ ኦግዝእትየ ማርያም በከመ ወደሰጪ ዮሐንስ አፈወርቅ ወተሳሉ እንዘ ይብል ተፈሲ ኦግዝእትየ ማርያም ቅድስት ድንግል ዘተሰግወ እምኔኪ እግዚአብሔር ቃል ወወፃ እምኔኪ ተፈሲ ኦግዝእትየ ማርያም ዘወፃ እምኔኪ ኖላዊ ኄር ዘበአማን ዘሐሰሶ ለበግቱ ወሰወረከበ ጸሎት ዲበ መትከፍቱ ተፈሲ ኦግዝእትየ ማርያም ድንግል እንተ ብእሲ ተበትከ ማእሰረ ሔዋን ማህሚሚ ተገደፋ እግዚአብሔር ውስተ ደይ ተፈሲ ኦግዝእትየ ድንግል ማርያም ምድረ ቅድስት ተበሳጭ እግዚአብሔር ዘይጽአም ዲበ ደመና ብሩክ ወባ ውስቴትኪ ተፈሲ ኦግዝእትየ ማርያም ድንግል አስረያ እምኔኪ እግዚአብሔር ቃል ዘየዐርግ በቅዱሳኒሁ ተፈሲ ኦግዝእትየ ማርያም ድንግል ዘሰብረ ብእሲ እግዚአብሔር ይትወለድ እምኔኪ ቃል ዘነሣ ክህሎቱ ምስለ አቡሁ ወመንፈስ ቅዱስ ተፈሲ ኦግዝእትየ ማርያም ሙ አንቲ ለዘሐዋርያሁ አነ ተፈሲ ኦግዝእትየ ማርያም ድንግል ዘወለድኪ ለአማኑኤል ዘአቅመ ማኅተመ ድንግልናኪ እንበለ ሙስና እንበለ ልደቱ ሰላም ለኪ ኦግዝእትየ ማርያም ድንግል እንተ ወለድኪ አምላክ እንዘ ኢይትመስል በተክለ ማኅፀንኪ ሰላም ለኪ ኦግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ መሐመተ በልደተ መድኃኒነ ቅዱስ ሰላም ለኪ ኦግዝእትነ ማርያም ድንግል መለከት ሞገሰ እግዚአብሔር ምስለኪ ጸልዪ ወሳሊ ምሕረት በእንቲአነ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወኮነ ሎቱ ለአባ አሞኒ ረድእ ለስሙ ቦሆር ኮነ መነኮስ ፍጹመ ወተሃራሜ ወውእቱ ለባሴ መንፈስ ወብዙሃ ጊዜ ኮነ ይርኢ ሉላተ ወእንዘ ወፃ አባ ቦሆር እምኀበ ቅዱስ አሞኒ ወመኦረ ሆረ ሀበ ገዳም ወሰገደ በገጹ ነበረ 40 ዕለተ ወ40 ሌሊተ እንዘ ውእቱ ስጉድ ቅድመ እግዚአብሔር በገዳም እንዘ ይበልዕ ወይሰትይ ወያነስእ ገጾ ላዕለ ከመ ኢይርአይ ፀሐየ ጊዜ ስርቀታ ወጊዜ ዕርበታ ወበተፍጻሜተ 40 ዕለት አስተርአየ ሎቱ እመ እግዚአብሔር ቅድስት ድንግል በክልኤ ማርያም ወላዲተ አምላክ
እመ ሕይወት ወብርህት ይእቲ ፈድፋደ በስብሐት ዘኢይትነገር ይቤ አንበሳ ይቤ አንሰ ሶበ ርኢክዋ በዝንቱ ስብሐት ተራህኩ ወወደቅኩ ዲበ ምድር ቅድሜሃ ወይእቲ አንሣእትኒ ወትቤለኒ ኦ ብሖር ገብረ እግዚአብሔር ማእመን አንተ ጽንዕ ወኃይለ በኃይለ እግዚአብሔር ወኃይል በኃይለ እግዚአብሔር ወአንሰ እቤሎ መኑ አንተ ዘሃሎኪ በዝንቱ ስብሐት አቢይ ወይእዜኒ ትቤለኒ አነ ማርያም ድንግል እምሕይወት እግዚአ ሰማያት ወምድር ዘተሰብአ እምኔኪ እስከ አድኃነ ኩሎ ዓለመ እመነዋ ወነዋ ተንሥአ ኦ ብሖር ፍቁረ ኢየሱስ ወልድየ ከመ ትርአይ ክርስቶስ ዘአንተ ታምልኮ ወአንሰ ነጸርኩ መንገለ ምስራቅ ሰረገላ ብርሃን መልዕልተ ሰማይ ወይጸርህዎ አርባዕቱ እንስሳ ወይነብር ዲበሁ መድህን ኄር እልፍ ወአእላፋት ወእልፈ አእላፋት ይሴብሕዎ ወአንሰ ሶበ ሰማዕክዎ እንዘ ይትናገሩ እንዘ ይብል ከመዝ አባ ብሖር ወአሞኒ አዝላን ጸባእያነ እከይ ዘውስተ ዓለም ማኡ ወአጽንዑ ልበክሙ ወንበሩ እስከ ህልቀተ ዓለም እምድኅረ ዘዐርገ ውስተ ሰማያት እምኔ ርእዮቼ ፍቁራንየ ዘከመ ትሄውጾሙ ወታርእዮሙ ለጻድቃን እለ ይጻመው በእንተ ጽድቅ ወታርእዮሙ ኢየሱስ ወልዳ ወለነኒ ታርኤነ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በከመ አስተርአየቶ ለአባ ብሖር ወታርእየነ ኢየሱስ ወልዳ በከመ ተርእዮ ሎቱ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። Yeah.
ወታስተሪ ማንተ እግዚአብሔር ዓለም ተይቆም ከገሌተ በስንሰይ ስሚ በሰለስተ እንዘ በመለኮት ዋህዱ ወውእቱ አንተ እሰግድ ለመለኮትከ ተሳረር ከምትለጎለም እያው ትኩኖ ለእንስሳ ማደር እግዚአብሔር ገባሬ ምልካስ በሙንክረ ትጸውር ድደ ኃይልከ ዘትነብር ጠፈረ ወንዘ ተሐንስ መሰረተ ጽያን ተመረን ሰግድ ለመለኮትከ ገባሬ መልአክ በተዘሞ መስሊያውን ሰባትን በለነቢ ባህርሞ እግዚአብሔር ኃይሌ ወሐዳፍ የነስየም ተሰልሞ ድካሚ የትጽቡ የረትከ ወለልቢ ህማሞ ከመወላዲ ትለወልድ ስወልድካሙ ሰግድ ለመለኮትከ ኃይለ አልሞ በረድም ዘጠባይን ማይ አምሳከ መሃበ ወይም አንቀጽ እግዚአብሔር በታይ ዘኢታለሉ ለገጽ በታህሊተ እግዚኦን ነቢያን አብያት ወተበቅ በቅሬ በቁሩም ተግሳጽ ሰግድ ለመለኮትከ በታሪ እሳት ወይም በለእሳት ካለ ውሰከሰ ወሪ በላይ እግዚአብሔር እሳት እንተታቅብ በማይ አዳም ግብርከ እግዚኦ ኩሉ ሰናይ ባህልዮቱ ይደማ ወይትቤሳ ገብርከ ነዳይ እሰግድ ለመለኮትከ ዘፈጠርከ ገላመ ሰማይ አርያም ወባህሪ ምስጢር ተርጓሚ እግዚአብሔር በወት ወጣን የትረ ፈጻሚ የስም በክረትከ ህሊናየ ነገረ ምስጢር ቋሚ ወይትካሎ ለአብ ባህርየ ይስሚ ወይትካሎ ለአብ ባህርየከ ይስሚ ሰግድ ለመለኮትከ በራእየ ውሃት ለተፈጥሮ ብርሃነ ይኩን ዘትቤ ወይም ለአማህደሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወድቃሚሃ እህላወይከ መንበሩ አንገዳ አሳር መቀበረትም ክብሩ ሰግድ ለመለኮትከ ተፈጠርከ ነፋሰ ወትረሴከ ተባያ ፍጥረት ቅዱሰ እግዚአብሔር ምዕረካበ ወስብሰ አስተንፍስ ሱታፌ ማሳይወት አዲሰ ሕማመ ሥጋ ወነፍሰ ዘይኩን ፈውስ አመዘ ገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አሐዱ ወወልድ አሐዱ ምስሌነ ለዓለመ ዓለም አሜን። ወሰብሐ በሎሙ ከመ እግዚእ ኢየሱስ ክርስቶስ ለአርዳኢሁ አእምሮ አኀዊየ ወምሳት ተካበ ዘይኮን ለሕዝቤ በውስተ ዛቲ ዓለም ሰለስተ ምዕት ዕለታት እመዋዕለ አበይት እስመ ይከውን ሕያዋነ በፍስሓ ወሐሴት ወተድላ አብያ ይትሐነጻ አብያተ ክርስቲያናት ምስራቀ ምድር እስከ ምዕራብ ወይከውኑ ጉባኤ አሐቲ ቤተ ክርስቲያን እንተ ሐዋርያት ቅድስት ወንጽሕት ወጽሕት ለስብሐትየ ምስለ አብ ወመንፈስ ቅዱስ ወጰራቅሊጦስ ነጽሩ አኀዊየ ነፍሰክሙ ቅድመ ዕለተ ድቀት ወተአቅቡ ወለ ቄዳር ጸሊም ኢያስሕዝክሙ እስመ አለውዎሙ ያሱቱ ብዙኃነ ሰብአ በህልያን ዘወርቅ ወዘብሩር ኢትፍተው ንዋየ ዝንቱ ዓለም ወይትጹሩ በቁናማቲክሙ ወርቀ ወብሩረ ወይጸራይቀ ወይትአሃዙ በእዴክሙ በትረ ለእመ በኩናት ወኢትሃብዙ አልባስ ወኢትረስዩ ለእገሪክሙ አሳእነ ወያእክለክሙ አሐዱ ልብሰ ዘይከውን ሥጋክሙ ኢትተአመኑ ኃይሎሙ ለእለ ቆሙ መጥባሕት እስመ ኢሰምዕ አነ በዝንቱ አኮ ዘእስብ አሕዛበ ኀቤክሙ በመዊዓ ንጉሥ ወባሕቱ በገቢረ ተአምራት ዘሃለውክሙ ትገብሩ እስመ አጋንንት ይስምዑ ወይትእዘዙ ለክሙ ወይቤዩ ቅድሜክሙ በእደዊክሙ ይትፈወሱ ድውያን ወእለ ለምጽሂ ይነጹ ወበጸሎትክሙ ይትነሥኡ ሙታን እስከ በሰማያት ወምድር ያጽምዑ ቃለክሙ ወይትእዘዝክሙ መላእክቲሂ ያዕውድክሙ ወነገሥት ይፈርህክሙ ሁሩ አንተ ውስተ ኩሉ አሕዛብ ወነገሥት ወጠቢባን እለ ሀለው ውስተ ዓለም ወመሃርዎሙ ከመ ይእምኑ ብየ እስመ አነሂ ይሄሉ ምስሌክሙ ወያድግክሙ ይትፍርዎሙ ለነገሥት ወይታድልዉ ሎሙ ወይትተአዘዙ ለቃሎሙ
وأنتم سبكوا ውስተ ኩሉ አጽናፈ ምድር እንዘ ትብሉ ስብኩ ውስተ ኩሉ አጽናፈ ምድር እንዘ ትብሉ ቀርበት ኀቤክሙ መንግሥተ ሰማያት ኢትቤዩም ዘያሐስስክሙ ወለእመ አስተአብዱ አሕዛብ ተፈስሑ እስመ ያህልክሙ ወለእመ ቆምክሙ ከመ ነገሥት ወጠቢባን ይሃልዩ ዘትነብቡ እስመ እሁብክሙ ቃለ ወጥበበ እስከ ኢሙ ጥበብክሙ ጥበቦሙ ለጠቢባን አእምሩ ይትሃብሉ እምእለ ተጠምቁ በስሜ ዘእንበለ ወለ ሀብል እስመ ኢክህደኒ እምእለ ተጠምቁ ዘእንበለ ፍሬሁ ለዲያብሎስ እኩይ ይባኡ ሀበ ነገሥት ወስብኩ ቅኔሁ በስሜ ወይትብሉ ኩነኔሆሙ ተሐገሱ ምንዳቤ ዘይበጽሐክሙ እምኔሆሙ እስመ ርእስዮሙ ለኩሉ ፍጥረት ይትአዘዙ ለቃልክሙ ስብኩ ውስተ ባሕር ወየብስ እስመ ሰማያት ወምድር ይሰምዑክሙ ያሉ ንባብክሙ ወመላእክቲሂ የውረዱ እምሰማይ ወያከብሩክሙ ወይትራድኡክሙ ዘንተ ትእዛዝ ወሀቦሙ ኢየሱስ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘበሰማያት ወጌታ ሁሉ አንተ እግዚአብሔር አብ ወልድ ስጋና መንፈስ ቅዱስ ተሰራው አሐዱ አምላክ ወገና አምላክ ኢየሱስ ክርስቶስ ነው በናፍቆት ሰዓት ይሃን ስዛው በዚያት በክርስቲያን ካዛይ ለዚህ ወራት ደጋ ከተዋንተ ነው ሰማይ ከደን ይሆን መንፈስ ሰማያት አሐዱ በቃያ ምድዛ ሰፊያ ሰማይ ታስረከው ያምድስ በታገድ ማስማት በታከው ይዙ በቃያ ሰፋ ሰውትን አንስን ባረካ ሁሉም በብዙ ወንጌል መንፈስ ክርስቶስ ተናዛዙ ይሁን ሀድም ለዲያው ሰው ባይ ባላ አሁን በዛት ዘፈተን ተወደሉ ኦ ጎይታ ለማገር ከጣበታና ዋቴና ሀቴና ዘካሉ ተማሰነው ከሙሃ ተኛ ወዲያ ሰው ብናይ ማለት ባሪኻ ሀተተ ባሪኻ ታኒ በአፍሪስ ክርስቶስ ወለም ለስክርስቶስ ተናዛዙ ይሁን ሀድም ለዲያው ሰው ባይ ባላ አሁን ይሁን ومحل بعد وزن هذا بكرسة صنع زيادة عن الله نعلم على التاريخ لا يسقطنا على السلوات الثالث عن طاب النزال يقولون عن كون بعده أو إذا كل حكيات أو حول حلقة بالإسلام والله بكرسة بيخا أو زيادة عن الله بعد وزن من بعد كذا حال من كذا بس حسنا نعلم على واحد هذه السيرة كلنا سقطنا على السلوات كون كامل عنه أو إذا بنزرب ونسرعن بنحاسب كلنا هذا بدلنا كان حلقة الناس لنا نحسينا غير الناس يعني عن الله الصلاة وعن كرسة بيخامو أو بيت أصلاً أنا نزال وسأنا نقول أن نقول لزمخاول حيو على الدنيا نسمع بناعي بقى حاول تحني أو بيت أصلاً كأباسنا أبا باس بيوزع كرولوس وأباسنا أبا فاولوس نسكرو وهم لنا نوزع عمرنا نوزع ونحن نوزعكم سلام عليكم أو بيت بقى نوزع زيادة وراحة بيننا نوزع كرولوس نسكم سلام عليكم
ጸሎት ስርዓቱን ከተካሄዳሉ ወገዳን ገለል ጳጳሳት ኤጲስቆጶሳት ቀሳውስት ዲያቆናትና መነኮሳት መዘምራን ደናግል መነኮሳት ረዳት ተዋን ሴብለን ነዛዛባት ሰውትና ንስም ዘረገውትን ጸናትን አብዛ ቅዱስ ቤተክርስቲያን በሆነ ዘመጽሐውን ዘክር በእምነት ክርስቶስ አጽናዩ ወልደ ሥላሴ የወዲት ኦቤታ ቡና ሃይማኖት ዘመን ዘሞታ አባታትና አባታና አጣን ዘከረም ለሰሙ አብርሃም ይስሐቅ ያዕቆብ አለ ናላውን ካብ ኩሉ በደል መርገም ካብ ክህደትን ካብ ሓሳብ ዓልሙ ጋዝና ድሕነና ብክህደትን ድረሰትን ምስካሓትን ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ስዋዕልና ይብሮን ሃበና ኩሉ ሳካብ ዝበለና ኩሉ ብሰይጣን ካብ ሕጂ ክሳብ ዝለዓል ፈፂምና ከምንርዓን ገይረና ኦ ጎይታ ፍቃድካን ድሌትካን ኩሉ ሰዓት ፍፅም ሃበና ስናውን ምስ ኩሎም ቅዱሳን ዝተባሃለና መንግስቲ ሰማያት ኣብ መፅሓፍ ሂወት ዝሓፈና ጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣን በወዘሎ ቃለውን ኩሉ ሰዓት ንዘለዓለመ ዓለም አሜን። ቅዳሴ ወላዲተ ክርስቲያን ናማ ቅዳሴ ነባራና ጸሎትና ምዛና ከበና ነው ዘበሰማያት
ክርስቶስ አምላክ ነዛማን እግዚእነ ተወልዶ ሰቀቃመ ሰቀቃ ሰገሊላ ወባረከሎ ወረሰቀሎ ወይ ደግሞ ወረሰቀሎ ወይ ዘሩር በቅድሚያ ወይ ዘንባር ወከደዞ አንሳለ ይቆያ ወደ ነስሮ ስጋ ነው ወደ ሁሉ ጊዜ አሉ ጀና አወሩ መስሎ ተሙላ ወይ ነስ ሲባሰት ለሰና ወለ ወላኒ ወለ ሰና ኃጢአት ልቡና ወለ ፈውስ ወለ ምክረ መንፈስ ቅዱስ ይዘሮ ዘመላ ለማንም አሜን ጾታይ ወበረከተ ለይሰቲም ዘከቡራት በአማን አሜን እግዚአብሔር አባዜ ሁሉ ዓለም አምላክ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ መጽንዕ ወመሲሕ ኩልነ እግዚአብሔር አባዜ ሁሉ ዓለም አምላክ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ መጽንዕ ወመሲሕ ኩልነ እግዚአብሔር አባዜ ሁሉ ዓለም አምላክ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ወራቅተ ወመሲሕ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ሲኖዘት ወለዓለመ ዓለም ጸልዩ አበዊየ ወአቡየ ወላዲተ ዝንቱ መስዋዕት አቡነ ዘበሰማያት በል ተዘከረን ወአቤት በጸሎት ከቅድስ እግዚአብሔር አዘዘልን ያቆዳ ተሰውበል
አምላክነ ወመድኃኒነ ኢየሱስ ክርስቶስ መሰወረደ ወረዳና አቅበነው አቅረበነው ተወቅበና አብየው ወለማይተን ነዋስና ነዋሳን እስከዛቲ ሰዓት ለእከ ከመይ ከበደ ዛቲ ለቅዱስ ኩሎ ማለ ወተነወ ኩሉ ሰላም
جام كرزو كمان كان لمن ندلنا لم زمان كسوتنا نسمع بذاتين عاداتين حوادين عادين نتاين نترهم صوم قال أنه مسوي خرسومات نمزلو كلهم ما منات نبرك لنا أقل بعد كاسر قلنا ما سحقنا ورسلنا وبيت أبلتنا بفرد كيفلتنا بسحزة بتوم كركون بوقات بيقولوا أنا مسراب وقالت بزعم تبدلنا كان يسبقان تولدي أمورو وكرسو بيت أبلتنا حتى الناس يدعمنا أرغنا أجسنا ناس أقولنا كل زقام تحيوم نساق بديكوا ما ديكايا ولا سلاسي يودي أولا سبزام نوسات ما عارف راسم كملا نوصفات كم سبسنا عنا رواه ميدان أملاقنا بالعنا نجوز سامو مزغان قبرنا عن غربالنا رحم زغن سماع وقوان سحا معارف محل زغن وبس كدسنا وبسعز العالم عالمين إذا على زيادة كل غاز ولو كان يقون كلهم منان هاي مسكين زغن قابل قال هم باسم كدس أول وبس كدس الناس أنظر دسا سلام سلام سوق زوجي أبي أساس ما نسأل في أنظر ما نسأل سوق زوجي أبي زوجي أبي يا من جاي ما نقول سنك أنت ما يكرم سوق زوجي أبي سلسلة من نقول سنك أبنا أنت تسأل سوق زوجي أبي رقم الله يسلم سلسلة أنت نبي أكبر سنة سوق زوجي أبي في يوم أنت حارت لك سوق زوجي أبي حمل أسمر بكم وأصبروا وأصبروا مكفلنا أنت بسا سنة سوق زوجي أبي حمل أسمر حاجة أنت سلنا وصنا بمسل سوق وصنا بمسل سوق زوجي أبي حمل جاول الوهول والبنايات كرائم البدن والمسكون تكون على بيت الكريستيان أنت بسا سوق زوجي أبي يتظلمني ومسكنا تقوم زوجي أبي حمل مستقسامي يسقوا وصامهم توكل أنت تذكر يا بعض وأنا أقسم زمرنا سوقكم زيابير يا قوم سحقهم ونتومي فاسكم أنت مبلغكم أسفلنا سوقكم زيابير سواسلم وفينا سلام الرسول سوقوا سالوا بيوتوك سامهم أنت لكن سوقكم زيابير يا قوم أخيرنا ويقول زيابير كل وهو بيوتوك سامهم أنت مستعجلنا سوقكم زيابير يا قوم أسفلنا في سوقوا أنت زوجنا وفينا سوقكم زيابير يا قوم أسفلنا أنت رسولنا سوقكم زيابير يا قوم تتسلى وصل ذلك الذي سيغادر ومعدكم بالسلاسيكم أنت مكرم زيابير فنادنا سوقكم زيابير وزاسرام سوق وما يكرها أنت مكرم ورمستنا سوقكم زيابير ومكرم زيابير أنت كل على سوقكم زيابير يا قوم علي وإلى الله أكبر بصوت سيسيم الريح أنت تكرم ورمستنا سوقكم زيابير بما يسأل كلهم ويقوم والكريم بالله والسلام أنت الله سبحانه سوقكم زيابير أنت سبحانه سوقكم زيابير إلى صوم السماء أنت مقعنا سوقكم زيابير يفتحون وسيرهم أنت سليمان سوقكم زيابير وكم سلام سبيرهم أنت سلام سوقكم زيابير يقوم بسوء وتسلمان وسلسلهم بسماء أنت أموان ويانا سوقكم زيابير يفوسهم ويفنس على أولادهم أنت اللهم تتجاوز سوقكم زيابير يسوون مكان أنت الله وصام من سوقكم زيابير يقيمون أي وزاد يقوم ماتون أنت سلام سوقكم زيابير ومسلام على سيدنا أنت ما تعملنا سوقكم زيابير لا شوانس كمسكتها أنت كيفنا سوقكم زيابير الحمد لله على كل سوق وعلى كل نوصل تسلم ورسول وأنت سلام من ويسلم ويا بني تعالى من الوصول زيادة ورحمة توحيد وسبحانه النسلان ومن مسلم من الناس قول الرسول عليه وسلم من الوصول زيادة ورحمة توحيد وسبحانه
መድኃኒነ ኢየሱስ ክርስቶስ ወዘኢየአምን ልደትሆን ማርያም ምስልክል በቅሬን ዛውቶ መንፈስ ቅዱስ ለምሳሌ ሀዳስ በከሚቤ ጳውሎ ስሙቱ ዘተይኩን መልእክቲ ጳውሎስ ናብ ሰብአ ቲቶ ምዕራፍ 3 ካብ 1 ክሳብ መፈጸምታ ክርስቲያናዊ ስነ ምግባር ነቶም ህዝቢ ንገዛእትን ሰብ ስልጣን ክግዝኡን ክእዘዙን ንሰናይ ግብሪ ዘበለ ዝተዳለዉ ክኾኑ ንሓደ እኳ ስሙ ከየጸልሙ ሰላማውያንን ምቁሉላትን ምስ ኩሉ ህዝቢ ትሕትና ዝነብሩ ክኾኑ ኣዘኻኽሮም። ንሕና እውን ቀደም ዓያሹ ዘኢዘዙ ጉጉያት ንብዙሕ ፍትወት ስጋ ትምኒትን ዝተገዛእና ብኽፍኣት ቅንዓትን ንነብር ብሰብ ጽልኣት ንሓድሕድና እውን እንጻላእ ነበርና። ናይቲ መድሓኒና ዝኾነ ኣምላኽ ህይወትን ፍቕርን ምስ ተገለጸ ግና ንሕና ዝገበርናዮ ግብሪ ጽድቂ ዘይኮነስ ብምሕረቱ ማለት በቲ ካልኣይ ልደት ዝህብ ብምሕፃብ ብምሕዳስ መንፈስ ቅዱስን ኣድሓነና። ብጸጋኡ ጸዲቕና ብተስፋ ናይ ዘለዓለም ህይወት ወረስቲ ምእንቲ ክንከውን ብመድሓኒና ኢየሱስ ክርስቶስ ገይሩን መንፈስ ቅዱስ ኣብ ልዕሌና ኣብዝሑ ኣፍሰሶ። እዚ እውን ዘረባ እዩ ነቶም ብኣምላኽ ዝኣምኑ ሰናይ ግብሪ ምግባር ምእንቲ ክተጉ በዚ ኣጸቢቕካ ክትረድኦም እደልዩ ኣለኹ። እዚ ጽቡቕን ሰብ ዝጠቅምን እዩ። ካብ ናይ ዕሽነት ክርክርን ካብ ወለዶታት ምፅብጻብን ካብቲ ምኽንያት ሕጊ ሙሴ ዝለዓል ታዕታዕ ባስን ግና ርሓቕ ከመይ ጥቕሚ ዘይብሉን ኮንቱን ነገር እዩ። ነቲ መሻርዊ ዝኾነ ሓንሳብ ኣስማዓሉ ካልኣይ ግዜ እውን ኣስማዓሉ ካብኡ ንዳሕራይ ግና ካባኻ ሕቆ እዚ ዝተበላሸወን ሓጥን ከም ዝኾነ ፍለጥ። ባዕሉ ንባዕሉ ዝኾነነ ሰብ እዩ። ናይ መወዳእታ ምዕሎ ኣብ ኒቆጵልዮን ክኸርም መዲብ ኣለኹ እሞ ንኣርቄሞን ወይ ንቲቆስ ምስ ለኣኹልካ ዝገበርካ ጌርካ ናባይ ምጻእ ዜናስ ፈላጥ ሕግን ንኣብሎጵሎስን ኣብ መገሸኦም ገለ ነገር እኳ ከይበሎም ዘከኣለ ክሓግዞም እቶም ናትና እውን ዕለታዊ ምግቦም ባዕሎም ከኣልዩ ሰናይ ዕዮ ክሰርሑ ደኣ ይመሃሩ እምበር ብዘይፍረ ኣይግበሩ። ምሳይ ዘለዉ ኩሎም ሰላም ይብሉካ ኣለዉ። እቶም እምነት ዘኩልና ሰላም ይብልኩም ኣለዉ በለልና። ጸጋ ምስ ኩልና ይኹን። በረኸት ናይ ፍቕሪ ናይ ወልድ ኣብ ጥራትኩም ከተወለደ ለኩል ነገረ ዘመልእክት ጴጥሮስ ርድኦ ሐዋርያ ወለእግዚእነ ኢየሱስ ክርስቶስ ጸሎቱ በረከቱ ይሃበን ለዓለሙ ለዓለም አሜን። ቀዳማይ መልእክቲ ጴጥሮስ ምዕራፍ 4 ካብ ቁጥሪ 1 ክሳብ 6 በክርስቶስ ዝተለወጠ ህይወት ክርስቶስ እምበኣር ብስጋ ተሰቂዩ እዩ። ሓደ ሰብ ብስጋኡ ምስ ተሰቀየ ኃጢአት ኣይገብርን እዩ እሞ ንስኻትኩም እውን በዚ ሓሳብ ዝተዓደቁ ሽዑ በቲ ኣብ ምድሪ ክትነብርሉ ዝተዋሃበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም። ደጊም እቲ ብዕብላን ብፍትወት ስጋ ብስኽራን
وقايلا عقم بزي بلو مسته بزي سيف أملخو طاوت بتنبرو كلهم كمت أحزاب زلوا إن قبلكم زحلفكم زمن يعقل نبت عيا قرصت مساتهم سلا زي قيهم يقرموا لأخذكم كا يسألهم قالوا مساتهم نتن هيوان موتان كفرد تدايو زلات صار هو يوم التوم حجي ميتون للو الشح وكافم بسلا انت تفردو بمنفس كم أملاك وينهم بيبوت من تخنبرو وانجل تسكلوا أو هو يقول العالم بدحنا مدرين سبزحنا تادسيت مالتا كتبال صمدك عاجي دما أزيوم لولنا شعو زنامي زنم سلزنبرن قرر دما غيرو سلزنبرن حاوي عندهم صبوك تقبلنا أورسكا بزحك أشم أكيمو ناب حاوي كتو فلو بمخيات رسمي زمن وسيو عبيدو تتمه وصل لك عادها زاراويت عبيدو تتلبيدو إسرائيل على عدم زباي زي بركز أسال نفسه كبحري وكا تدعانس فرد أملاح بيوت نبر حالوبك زغاوي أولادنا نتي أراويت نتحاوت أقولو كذا نقولون أقولون نصادم كنا حابت ويس أجي ميتو وانجو يوم يسبويو لورو نوح مستسقيو مو وفاجر نجر كنزي بلو مسرائيو فا قالوا لويتهم زس عملاق يمر روبيوس زبان غزاي اتادسيت كا ابطاتا سراتيا غنيت نبرو نسو تقبلو نسو سلسته معاتي أن أجلنا أبو فيولوس كا رسم وساتين حميم نبره أورس كا نابواتيو سليرو آداو أمبيلون حويو زمس قدما وتم كالوت حمومات ذكيزا دسيت نابو ممت يوم تفوسو بساتهم كا وزح مجدي
أخبرنا مركب كنبقس كلنا أول زدلنا زبالة يوم أفانونا لحر سلسة ورحي خاء بتاعب تالسين كريمة زنبرت ناي جيس قولوس بلاما زنبرا مركب اسكندريا يرنا تبقسنا أب سيراكوسا مسبسحنا خاء أبا سلسة معالتي سنحنا كابا حالفنا خاء ناب كريوم ناب ريكيوم أعطنا سبحيتو نفاس دومو نفاس أمو بغال عيتي معالتي ناب بريولوس نزعنا أبعد ما أحواتنا خبنا أمو شبعات معالتي نساعدهم كنكني لوموننا كنزيلنا الماء نابروم خدنا بتوم أحوات ورينا بالسمعوها كساعتي أبياس زبال أداغان كساع سلسة محدر اتباها البوطان وتيوم تقابا بورنا أولوس كا بسرايوم نعم لها مسجنة كمون تسعنانعي أبروم مسأتونا غا يتحالق أميتي نتوم سورات نحالق سراويت حالفو هابو بأولوس كنا بسحادة زحلو عقايتاي نبينو أمد فقدرلو بدحري سلسة معالتي أولوس نتوم سرحتي نتوم ملاحتي أيود سوبعو أقوم مثل أقوم الماء كمزبلو أتم حواتي أنا مس حزبنا هنا ويمس سرعة أبوتاتنا زتسارر نجر وكا أيقوركون انتهونه كابيوزالم بوسري نابيت روماويان أحلفوني نساتهم مرميرهم ناموز بصح مغنيات نسألوا لي كفتحني دليو أيود مس تقاومون بنا زوي زخسروا نجر زي باللي كلهم ناك إسار يجبان كبل تجددكو بارسي زعباتي إسرائيل ولا يتعاملكم لكرسوس عيرك سولة نجوم تتابعوا كروالك كمين سنة هاتاوي هنا تبس وسولة كنا نوعنا ست زمان في زمان لكن وادين جل سيد سالي لنا هذا زينة كمين زي بالمرات المسال جو إسرائيل لنا هاتاوي هنا تبس وادين جل ماري ولا يتعاملك نسوة ست زاري زمان بعد زمن قال ما يهو سالي لنا كم كرسوس وادين كمين سنة هاتاوي هنا تبس وادين جل سيد زراعة نجس تبسي وبكاز مدينة تبسي وزول كلنا وان الأملاك نسألك كم تذكرنا أراك زراعة كم يسين يسوع كرسوس كم يقبل مراد رسالين ويسلنا داوينا زويل وجزية عالموت
ድሏን እነሷን ነገር ቃለ ወንጌል ከቅዱስ መሰረቶ ላይ ቅዱሳን
أكن هذا الثلاثة السابت سنقرأ والله بارخنا نسمع ساعات من سمعت لأنهم كون نسافر جوا ما تيو ولا سلاسة يريد من سمعت سلنا ومن سمعت من وانجيل من كريستوس كذاو فينا وفينا كورياكوس ومن نسمع كذا من سمعنا بارك እግዚኦ ወንጌለ ዘወንጌለ ማርቆስ ረድኡ ሐዋርያው ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ንቤኑ ስባኤ እምትስካርያም ለዓለመ ዓለም። ወንጌለ ማርቆስ ምዕራፍ 6 ከቁጥር 47 ክሳብ ፍጻሜ። እዋኑ ምስለ ሴት አጃልባ ኣብ ማእከል ባሕሪ ነበረ፣ ንሱ ድማ በይኑ ኣብ ምድሪ ነበረ። ንፋስ በቅድሚኦም ነበረ እሞ እናቀዘፉ ከለዉ ክጭነቁ ረአዮም። ብራብዓይቲ ክፍለ ግዜ ናይ ለይቲ ኣቢሉ ብየማናይ ብእግሩ እናኸደ ብማየማይ ብእግሩ እናኸደ ናብኦም በፅሐ ሓልፎም እውን ደልየ። ንሳቶም ግና ብማየማይ ክኸይድ ኩሎም ተራእይዎም ምትሓት መሲልዎም ኣወዩ። ምስ ረኣይዎ ከዓ ኩሎም ሰንበዱ። ሽዑ ኢየሱስ ኣጆኹም ኣነ እየ ኣይትብሉ ኢሉ ተዛረቦም። ናብታ ንሳቶም ዝነብርዋ ጃልባ ሓደ የለን፣ እቲ ንፋስ ድማ ሓደ። ንሳቶም እውን ኣዝዮም ተገረሙ፣ ምክንያቱ ልቦም ተደፊኑ ስለ ዝነበረ ነቲ ናይ እንጌራ ተኣምራት ኣየስተውዓልዎን። ነቲ በዓል ምስ ተሳገሩ ናብ ምድሪ ጌንሰሬት መፂኦም ነታ ጃልባ መደብ ሰሪዶም ኣቆምዋ። ካብ ጃልባ ምስ ወፁ እቶም ህዝቢ ንየስቡ ንብኡ ኣለልይዎ። ኣብ ኩላ እታ ሃገር እናጎዩ ኢየሱስ ኣሎ ተባሂሉ ኣብ ዝውዕለሉ ቦታ ሕሙማትን ብዓራውቲ እናዞሩ ናብኡ ከምፅኡ ጀመሩ። ኣብ ዝኣተወ ዘበለ ኣብ ዓድታት ኣብ ከተማታት ኣብ ኣቁሸት ነቶም ሕሙማት ኣብ ዕዳጋታት የቕምጥዎም እሞ ዘፈር ክዳኑ ጥራይ ክትንክፉ ይልምንዎ ነበሩ። እቶም ዝጠንቀቅዎ ዘበሉ ኩሎም ከዓ የሓዊዎ ነበሩ። እዝኒ ዘለዎ ንዝጋልበ ዘሎ ይስማዕ። ሎ ኢየሱስ ክርስቶስ ንሰውናቱም ነርገው መከሬሰ ተዘከር እግዚኦ ሰላም ቤተክርስቲያን ቅድሳት ይመንታ ወረት ታሎት መንጽፍ እስከ አጽናፈ ዓለም ጸልዩ እንተ ሰላም እብየ ተክርስቲያን አቲ
موانا وتزازي اللغة مزوانا نعم بحق سبقنا اجتيابير قاليو نعبيك خرابيو نتنسب اجتيابير ذات عارقيو بعد كم ساعة يغلين كذن أريدني بيأسس لسلم كم سمات سنفرتنا كله
ለሞት ሰማያዊ ለኢየሱስ በዚህ ኢየሱስ ክርስቶስ ጊዜነ ዘወት ለከም ዘፈጥሮ ዛሬ ጊዜነ ወዘፈን ወላለም ዓለም አሜን። መጽሐፈ ኪዳን ዘነበሩ ጊዜ ነው አምላክ መድኃኒነ ኢየሱስ ክርስቶስ እንቅልፍ ያደረገው ሰማይ ወንደር ሳይሆሙታን ያረጋለ ተቀው አተርየቱ ያሉ ሰለሰይ ካባስና አባ ባስዮ ሰው አባስና አባ ጳውሎስ ወልዶ ክርስቶስ በክርስቲያን ለዓለም ዓለም ሰማይ የሃሉ
መስዋዕት ሐዋርያት ተቀበለ አምላክ ዳሰና መስዋዕት ተቀበለና አቡነ ዘበሰማያት በል አጎደ ዘቁርባን ዚኖ አምላክ ነው ወዳይነ ኢየሱስ ክርስቶስ በረከተ ሳይሉ ወምሕረት ያሉ ምስለ ሰሪቃ ጳስና ባስሎ ጳስና ባውሎስ ሰብነ ህዝበ ክርስቲያን ለዓለም ዓለም ናውቀተ አምላክ ፍጹም ቅዱስ ፈጻሜ ነፍስና ዋብየ ሕይወትና መድኃኒነ ዘየዝየኑ ዘዚአከ ፈቃደ እስመ በቀልከ ከመ ንዕዳን በከ ኦ ጌታ ልብና የመስክነካና ኣብ ሓይሎ ንስኻ ኢኻን ኣሕዛብ ስጋ ሓቀኛ ኣይብሎ ንሶታት እተለብብ ንነፍሲ ተደነገ ትሑዛትነት እንነብርካ ደርና ወፃድቃን ንስኻ ኢኻን ዝተሰዱ ተስፋኦም ንዝርወቑ መድኃኒዮም ጋር ፍጹማን ወደ ሕያው አምላክ ካብቲ ምስተዋበ ዘይህደት ጸጋኻ አብራልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑታት ሰብነትና ናይ መንፈሳዊ ኣእምሮኻ ኦ ጌታ ንሕና ባረካ ኩሉ ግዜ ንሕና ንጹሓን ክንከውን ኩሉ ግዜ ዝብኡን ንዓኻ የመስግኑ ኣለዉ ሰማያት ዝናባት ባለ ከመተሰካ ላይ ዛመዚያ ሰላም ካስ አላ ኩሉ ዘመን አሰና ለባሱ الشعب الإسلامي كان يكون سلام وأبلغنا أن نفسه بالإسلام مهارات الإسلام والتحلم ولا أيمان بين الموازن العرب والمساعدة والتدارك على حواتنا نحطنا بس أبلغنا أبي رسالة سماء ومبات أمر وموين يرون مراتي مكان جامع صحابة بابات باب وبيت مقدس نصحاب بار وبس أبلغنا مهارات فاز مسانات حكم جلو على العالم أقول لهم بدل بس نمبر كم زازوا أو كم تشناسا كل عبد سلنا عشان تاسنا عشان نزلوا من العالم هو ما برنا يسوع سلوا عن سيدنا محمد صلى الله عليه وسلم عن هذا النور ومزفن ومتع اسمه عن سلام سعد الحمد والحوية
تعود لمنك وإذا أمر لنا المزاكد لنا تنكس كبسمان يروساليم متأمتا تسطنا قويت وهم درس والعبد حياك استكبر ونعبد مرعنا تتلبس حق سندسان وانكا نقصنا يسان نقول نبي يلوز حزن زمان لبنا قويقا حر وتغى يسوس كريستوس من ذي متدهنا تنسى سولد ما بارك أيهم الذين أبدروا Alkilan kamu semin kamu lubu keberkam mustasbahna
መንፈስ ቅዱስ ዘመንፈስ ቅዱስ ዓለም ዓለም
እግዚአብሔር አምላክነ
ንስሓን ዘለዉ ህዝባት ተመልከት ከመ ቤት ለዋት ላይ በለበለሎም ከምዘይ ምህረት ካውን በደሎም ደምስሰሎም ካብ ኩሉ ካሰውርዶም ሓልዎምን ዝቀደመ አበሶም ሰላም ይብለካ ነፍሶም በጃሙኖም ናብ ቅድስት ቤተ ክርስቲያን ካጸምሮም ባለ ወድኻ ጎይታና መድኃኒትና ኢየሱስ ክርስቶስ ብሞገስ ብምሕረቱ ንሱን መንፈስ ቅዱስ ምስጋናን ስርዓት ብኡ ዘለካ ሎምም ኩሉ ሰዓት ንዘለዓለመ ዓለም አሜን። ሰላም ለብል ዘዘሞት በሞቴ ትእዛዝ እግዚአብሔር ለይፈቅዱ መምህራነ ይኩኑ እምከመ ያእምሩ ትምህርተ እሉ ለይሄልው ቅድመ ጠቢባን እሙንቱ ዘውእቶሙ አብዳን እሉ ለይፈቅዱ ይኩኑ ኖሎተ እምቅድመ ያእምሩ መሪኤተ እሉ እለ ደኃሬቶሙ ለሙስና ወስብሐቶሙ ለሐሳድ በከመ ይቤ ጳውሎስ ንጹሕ እሉ እለ ይሄልው ዘበምድር ዋቆ ዘበሰማይ ዘውእቶሙ አላውያን ርጉማን ኦ እለ ይብሉ ከመ ወልደ እግዚአብሔር ፍጡር ወቦ እለ ይብሉ ከመ መንፈስ ቅዱስ ፍጡር ወቦ እለ ይብሉ ከመ ወልደ እግዚአብሔር ወቅቱ ክልኤቱ ባህርያት እንደ ተዋሕዶ ዘይትረከብ ወዘይትነገር ወይነብብ ዘንተ ጽርፈተ ከመዝ በቃሎሙ ንሕነሰ ብዙኃነ ሃይማኖት ደቂቀ ሐዋርያት ቅዱሳን አምር በአሐዱ ሥጋዌ ወአሐዱ አካል ዘእግዚአብሔር ቃል ወደ እግዚአብሔር ሆነ ሥጋ አሐደ ገጸ ወአሐደ ግብረ ወብሂሎትነ አሐዱ ዳዌ አቦ ዘእንበለ ሥጋ አላ በሥጋ እስመ ቃል ኮነ አሐደ ምስለ ሥጋ በአሐዱ አካል ወእምድኅረ ተዋሕዶሰ ይንቤ ክልኤቱ ህላውያን አላ ንቤ ምስለ አበዊነ ንጹሐን ከመ ክርስቶስ መለኮት ወትስብእት ኮነ አሐደ ዋሕደ በአሐዱ አካል ወበእንተዝ ንብ በአሐዱ አካል ወበእንተዝ ንብ ምስለ ሐዋርያት አብይ ጴጥሮስ እስመ ክርስቶስ ሐመ በእንቲአነ በሥጋ ሞተ ወሞተ በሥጋ እንዘ ሕያው በመንፈስ ሐመ በሥጋ ዘቦቱ መለኮት ወእንቤ ምንተኒ ሕማማት በጽሐ ኀበ መለኮት ቡራ ወኢይከውን ዝንቱ ወዳሙ ንቤ ከመ መለኮት ተወክፈ ሕማማተ በሥጋ እመሰ እንቤ ከመ መለኮት ተወከፈ ሕማመ በሥጋ ከመ መለኮት ተወክፈ ሕማመ በሥጋ ወእመ አቆሰ እትአምን ምትሃተ ከመ አውጣኬ ርኩስ ዘይቤ እስመ ክርስቶስ ከመ አሐዱ ነቢያት እስመ ሶበ ኀደረ ላዕሌሁ መንፈስ ገብረ መንክራተ ወነነሰ ንብል እስመ ክርስቶስ አምላክ ይኮነ ከመዝ ግሙራን ካላ ኀደረ ውስቴቱ ሁሉ መለኮቱ ጹም በሥጋ በከመ ይቤ ጳውሎስ ወእመቦ ዘይቤ እመሰ ቃል ሁሉ እምቅድመ
ምስለ አብ ወመንፈስ ቅዱስ ወለምንት መጽሐፍ ሰማዮ ጡረ ዘይቤ በገጸ መካን ፊተ ለጥበብ ፈጠረኒ እግዚአብሔር መቅድመ ተግባሩ ወውስተ ካልእ ገጽ ይቤ ነጽሩ ሀበ ዝንቱ ሐዋርያት ኢየሱስ ሊቀ ካህናት እምነትነ ወምእመን ሀበ ዘደብሮ ወካዕበ ይቤ ኢየሱስ ክርስቶስ እግዚእ ወሀበ መድኃኒተ ኩሉ ይምጻእኬ ማእከሌነ ነቢይ አቢይ ኤርምያስ እስመ ጠየቀነ ወመኑ ውእቱ ዝንቱ ዘተሰምየ ፍጡረ መኑ ውእቱ ዝንቱ ዘአስተርአየ ዲበ ምድር ወተሳተፈ ወሶስሐወ ምስለ ሰብእ ይቤ ዝንቱ ውእቱ አምላክነ ወይኔሆልቆ ሀዳ ምስሌሁ ዋርታ ኩሎ ፍኖተ ርትዕተ ወእምዝ አስተርአየ ዲበ ምድር ወተሳተፈ ወነሶስሐወ ምስለ ሰብእ ወዘይቤም እምዝ አስተርአየ ዲበ ምድር ውእቱ ቃለ እግዚአብሔር ወልደ አብ ዘውእቱ አሐዱ ምስለ አብ ወመንፈስ ቅዱስ ወእምቅድመ ኩሉ አዝማን ወእምድኅረ መጠወ ሕገ ወነቢያተ ርእየ ከመ አግብርት ይክሉ ከመ ያብጥሉ አዘዘ ሞት ወቀኖተ ኃጢአት ዘውእቱ ዲያብሎስ ወኢደለወ ይድህን እምትስምደ እጓለ እመሕያው እንበለዳሙ በአስተርእዮቱ ለእግዚአብሔር ዲበ ምድር ወበተሳተፎቱ ነውሶሳወ ምስለ ሰብእ ወረደ እምሰማያት ወተሰገወ እማርያም እምቅድስት ድንግል ወኮነ ሰብአ ወተሳተፈ ነውሶሳወ ምስለ ሰብእ ወፈጠረ ሎቱ መቅደሰ እምነ ወላዲቱ ድንግል ማርያም ወኢተወለደ እመለኮቱ ወተሰገወ ወኢወለጦ ለሥጋ ሀበ መለኮት አክላ ነፃ ፍጹመ ትስብእተ ወነበረ በዘዚአሁ መለኮት ወበእንተዝ ርእየ ጠሊቅ መቅደሰ እግዚአብሔር ቃል ዘነፃ እምቅድስት ድንግል ማርያም ዘእንበለ ዘርአ ብእሲ ወሶበ ርእየ ከመ ወልድ ወአሐዱ እምቅድመ ይሰግዎ ወአዲ እምድኅረ ተሰግወሂ ይከውን አሐደ ባህቲቱ ምስለ ሥጋ በአሐዱ አካል ወበእንተዝ ይቤ ክመ ዝንቱ ሥጋ ቅድስት ውእቱ ጸርሐ እንዘይብ ሊተ ለጥበበ እግዚአብሔር መቅድመ ተግባሩ እስመ ዝንቱ ሥጋ ቅዱስ ውእቱ ጥበብ ዘተነግረ በብዙ መክፍል ወውእቱ ርእሰ ሥጋሃ ለቤተ ክርስቲያን ወውእቱ ቀዳሚ በኵረ ሙታን ወበእንተዝ ተሰምየ አማኑኤል ወትርጓሜሁ እግዚአብሔር ምስሌነ ወበእንተዝ ተልዕለ እስመ ሥጋ ቅዱስ ዘኮነ አሐደ ምስለ እግዚአብሔር ቃል ውእቱ ሆነ በቅድመት ለተግባረ እግዚአብሔር ወእምዝ አብጠለ ትእዛዘ ሞት ወሰዓረ ዲያብሎስሃ ወኃይሉ ወሰበረ መናስክተ ሐጺን ወፄወወ ሲኦለ ወነሰተ አብያተ ጣዖት ወአርኀበ አናቅጸ ምሕረት እንዘይእቲ ቅድስት ቤተ ክርስቲያን ወመጠወነ ሥጋሁ ቅዱሰ ወደሞ ክቡረ መቅድመ አረቦም ሕይወት ዘለዓለም በኩሉ ነአምን በአሐዱ እግዚአብሔር በማዕረጉ ውእቱ ወእምዝ አምላክ ኮነ ሰብአ ዘከመ ስርዓት ወአዲ ይሕሉ በዘዚአሁ መለኮት ዘእንበለ ውላዴ ጸሎተ በረከቶሙ ለአበዊነ ቅዱሳን ይሐሉ ምስለ ኩሎሙ ሕዝበ ክርስቲያን ሰብአ ወአምልኮ ለዓለመ ዓለም አሜን።
መንከና ሰው መስኩ ሲወደና نقول ولو قربانكم يوت من عن سنات تقول الله وكل السماء
Yeah.
ነፍስ ይኩነነ ፈውሰ
أملانا نزال نفسنا سمرنا نتكاسكان نتكلم نستقبلنا نعنا نتفتح بارك كذي كنن نسوح لنا أوقيتا أبوه والمسكوتنا كمن تسببون مسكريو مولو من كل سعند العالم عالم العالم
ክርስቶስ ክርስቲያን በወልድ መንፈስ ቅዱስ መንፈስ ተሰማይ በክርስቲያን ታይጸን ነው ባር በሰማ አበል ወልድ መንፈስ ቅዱስን አገኘ was
آمين زماري ملاك يسمعنا آمين زماري ملاك يسمعنا سمعنا سمون دمانجل مزقب لي ودي تاغرنا كابزين وصار مش على ونجيل كبهارنا استخالنا تقال ونجيل بهدا ستا أبو تكرسان كيلي كوزي فبعيزون تايسين كيزون وزيديو استخالنا أبزن معصار مزارنا كنتم تخيكو مطاني كلنا نفس البحرنا نستغل ديالي حقزنا كابون وصل ونعبات الجسد كيرودهنو لومي حزن عملو ناي توم تلتسدر أبي تبير تلاخيدهم زمطو حتى الأبي المزموط مالكي أرجو فروسة سنتر راهوني حزن كف ساعات كده تجميلو اللهم كلنا مزينا تومنا أشلوكم كده أنا نعم بزون زعالي سكت زعالي تمرت مسك زيادة زر اسمه استقالنا بزرنا زفلتنا صبوط زفلتنا دما كيدنا نتا
حفتان تعزمتهم كبتلقوا مع بيتنا وزوجوا دولو زينا كنصارعهم እግዚአብሔር ቤተክርስቲያንን ተሰወር አላ አባና ቤተክርስቲያን ላይ አብቤተ ክርስቲያናው ተሰብ ጀሰረን ይሮስራህ ከሎ ማለት ስለዚህ ሁላና እጃምና ነበርከት تسلمنا لسنة محمد مرتمسكن معتب بسم آب وولد ومنفس قدوس أحد أملاك آمين يتبارك እግዚአብሔር አምላክ አበዊነ ወሐድነቱ ኸልአይ ሰለስተነቱ ረብዓይ ዘይብሉ ቅዱስ ቅዱስና ተባህለ ዝምስገን ሩህ ሐሪ ፈቃድ እግዚአብሔር አምላክና ማዕና ንደቁ ከካብ ዘለናዮ ቃሉን ሰምዕ ንቅዳሴ ምስጋና ንጸሎት ኣብዚ ቅዱስ ስፍራ ስለዝኣከበና ክብርን ምስጋናን ኣምልኾን ውዳሴን ይብፅሐዮ ከምኡውን እማምላክ ቅድስት ድንግል ማርያም ኣዴና መፍትሒ ፈጣሪ መልእክተ ፍጡራን ሰኣሊተ ምሕረት ኣቁራሪተ መዓት ምስ ኩሎም ቅዱሳን እግዚአብሔር ከም ዘኽበራ መጠን ክብሪ ይብፅሐያ ከምኡውን ኣቦታተይ ካህናት ኣሕዋተይ ዲያቆናት መዘምራንን መዘምራትን ኣቦታተይ ኣዴታተይ ኣሕዋተይ ፍጹም ናይ እግዚአብሔር ሰላም ከመይ ፀኒሕኩም ከመይ ኣለኹም አሜን ደጊምና ስም አምላክና ዝኸበረን ዝተመስገነን ይሁን ከም ፈቃድ እግዚአብሔር ናይ ዕለት ወንጌል ወይ በዝሎም መዓንቲ እግዚአብሔር ንስኹም ኮፍ ኢልኩም ኣነ ጠጠው ኢለ ነቲ ዝዛረብ አንደበት ነዝሰምዕ እዝነ ልቦና ዓይነ ልቦና ይሁነና ይሃበና እዚ ዘለናዮ ዘመን ወቅቲ ከም ኩሉ ጊዜ ዝንገረና ብዘመኑ ብኩነታቱ እግዚአብሔር ንቅድስት ቤተ ክርስቲያን አቦታት ብዘመኑ ነቲ ትምህርትን ነቲ ወቅትን ዝገልጽ ምንባባት ምስጋና ቅዳሴ ከምኡውን እዚ ብለይቲ ዝሓደረ ናይ ሎሙሓንቲ መዝሙር ናይ ቅዱስ ያሬድ በከበሮን ጸናጽልን ተዓጅቡ ካብቲ ዝተነግረ ናይ ወንጌል ክፍሊ ካበዩ ወፅዩ እንተይልና ዋ ኢየሱስ ምኩራበ አይሁድ ወመሃረ ቃለ ሃይማኖት በዕለተ ሰንበት ወይታናን አምላክናን መድኃኒናን ኢየሱስ ክርስቶስ በዕለተ ሰንበት ናብ ናይ አይሁድ ሕብረት ዝግበረሉ ምኩራብ ከምዚ ንሕና ኣብ ቅዱስ መቅደስ ተኣኪብናዮ ዘለና ካብዚ መቅደስ ዝወፃእ ከዓ ማሕበራት ዝእከባሉ ታቦት ዘይብሉ ቅዳሴ ዘይቅደሰሉ ወይ ከዓ ካብዚ ታቦት ወሲድና ክንቅድሰሉ ንኽእል ኢና ግን ዘይቅዳሴ እንታይ ጥራሕ ንሰምዓሉ ንዝምረሉ ቃል ወንጌል ንሰምዓሉ ከም ዘሎ ኣብ ኢየሩሳሌም ኣብቲ ናይ ምስጋናን መስዋዕትን ዝቐርበሉ ቦታ ሓንቲ መስዋዕቲ ዝቐርበላ ቦታ ኣበያ ነይራ ኣብ ኢየሩሳሌም ካብ ኢየሩሳሌም ወፃኢ ዝጋብብሉ ቃል ሕጊ ኦሪት ዘንብብሉ ምኩራብ ዝበሃል ከዓ መእከቢ ጥራሕ መስዋዕቲ ዘይስዋዕሉ ካልእ ዓይነት ስርዓት ዘይፍፀመሉ ምኩራብ ዝበሃል ቦታ ኩርባ ወይ ኣብ ልዕል ዝበለ ቦታ ዝተደኮነ ዝተቐመጠ መእከቢ ሕብረት ናይ አይሁድ ዝፍፀመሉ ዝነበረ ቦታ ኮይኑ እዚ ኣብ ብዙሕ ግዜ ምኩራብ ዝብል ሽም ሰሚዕና ኣለና ሓቀይ ኣብ ኣብይ ጾም እንታይ ዝብል ሽም ኣሎ ካብተን ዓበይቲ ሰናብቲ ምኩራብ ዝብል ኣሎ ሓቀይ እዚ ሽም እዚ ብዙሕ ግዜ ክደጋገም ሰሚዕና ንኸውን ኢና እሱ እንታይ እዩ ምኩራብ ዝብል ናይ ጸሎት ሕብረት ዝግበረሉ ጥራሕ መስዋዕቲ ይፍፀም ቢያ ምኩራብ ኣይፍፀምን መስዋዕቲ ኣበይ ጥራሕ ይፍፀም ኣብታ ኢየሩሳሌም ሰሎሞን ዝሃነፃ መቅደስ ብዝተፈላለየ ጊዜ ብብዙሕ ብድንኳን ትግልገል ዝነበረት ብዳስ ማለት እዩ ብዳስ ትግልገል ዝነበረት ፀኒዓ ከዓ ናብ
هنسا مقدس سلومون زتهانسات أبعي مسوعة زفتة ما بكالت مسوعة أي شتة من تمزين إحنا بزغداسي سريعنا قربان سرعه أبكالت تابوت زي بلو حبرت نقبرلو كمو مالتي تحسب تركيكم خالص بعد قبل سلازي قويتنا نعملنا نرعينا يسوع كريستوس نعملو قراب آتيو أبتي حقوري زنبلو قالوا سمعلو زحابرلو زنبورو بوتا انتاي جيرو ازي لو معنتي زتزمره قال ونجل ميهيرو انتاي بزبن قال سنبته يحضرو نابله نتوم حزبي المجمريا ጊዜ ويتا سنبت نسو مقام نسو لك سبات نتنزل مخانو حدش مسراتن حدش قالن حدش تسفان أسمعون على تابو ازي أمعرف شمونت ونجيل ماتيوس إلو معنت ونجيل ماتيوس بعرف شمونت أبقال سريع ولا أو حلقة مرقس سريع ولا باتنا المزمور تحسون تخيل لكن ونجيل ماتيوس زولو أغاننت خمزوس حمومات كنسفوسا نستدنسو خمزة حوايا زنقر قال الوزي أبينا الرغو ونجيل ماتيوس معرف شمونتا يسوس على لمزام كمزنسها إلو لحد لمزام كمزنسوها ينقر كم عرف حموش دقاء نود حلقة خمزة حمومو الحلقة نيتي أكد مبيتا حلقة للتزاربو نعقاتكم زمهر زمكر قال حلقة للتزاربو يرو نتاي زبلين السو يسوس نام كفرناهم ساعته حلقة ميتين أبو غريبو بيتاي ودي نزعبو خينو أبغزا لكيسو أزي غنزو علو نابل لمنو يسوس لما إنه مسيح حويه يبلو تحلقة ميتقا بيتاي نسخة لا بيتك تأتو أيبك عني قنا حنطق أنتراح لها تزارب ودي دما تحاوي إيو كده قال تراح تزارب حنطق أنتراح تزارب مو ودي قال تخونيو كحاوي إيو إذا حلقة ميتي بسقاو سلطانو أبلعني 100 سبات حلقة خوينو استشعونا سلطان زلوو بتناتو سقاو سلطان نتو أبتحتي لولو زقبرو إيلو زئزز سقاو سلطانو دس بلو قبر سغل بعمو كما هم سبي اتسقاوي حساب اتسقاو سلطان تعبيد كيت حازو بتسقاوي سلطانو كيتبكحه تحتيلو نابويتا مزيو بويتا وديك حاوي إلى اللو إلو حديثو مالتي أنا نسخاتكم من نايزي حلقة ميتي من النت أوشتنا زلنا سبب نكون نخلينا مثالي أبنت دكتور كون نخلي على سبب سقاوي هيوت دكتور كون نخلي نسو نسبات حكم زفوس بسقاو مدهانيت زدحن كون نخلي إذا سبب زين أنا نسبات زفوسي أنا مدهانيت نسبات كالحن زقهري إيلو بسقاو نقراتو تبيك حكم انتايلو ستارفو نقرالو إيلا ستارفو نقرالو نسو نايلو سبمو خانو هيترف نسقا مرو مدهانيت اللو حانت سبيتس قابابون يلي رخبو كفلي تمرتس انتاي تبل كل زلوا نسب فلتات وي نفوستي يدحو يوم زبهر كله جنزبات زريعة وديعة وهذا مسترفت نبويتنا نعملنا بالحين يسوع كريستوس مسيح كنت نحن على نسخاتكم من الجورة نسحبنا نبينا الخيط نتايو
ዝጨነቆ ሰብ ናብዚ አይ ማለት ነው መድኃኒት አለቁ ናብዚ ኩሉ ይዝኸይድ ከይሉ ገንዘብ ምስወደ ናይ መጨረሻ መፍትሒው ናበይ ዝኸይድ ናብ ፀበል ይበሃል ፀበል እንታይ ስለዘይከውን ስለዘይክፈሉ ናይ ነፃ ስለዝኾነ እቲ መጀመርያ ክንተረስ ግባና ግን ኣበይ እዩ ናብ ምሕረት እግዚኣብሔር ናብቲ ዘይክፈሎ ሰብ ኣብ ምንታይ ዘመን ማለት እዩ ብገንዘበይ ክድሕን እየ ብዘለና ዓቕሜ ክፍወስ የኢሉ እዩ ዝሓስብ ማለት እዩ ብትክክል ከም ዝብለኩም ከለኹ ናብ ዶክተር ኣይትኸይዱ ሓኪም ኣይትተሓከሙ ማለት እዩ ኣይኮንኩም ወይ ከምኡ ዝብል ትምህርቲ ቤተ ክርስቲያን የለን ብምልኣት እምነት ግን ሓደ ሰብ ንእግዚኣብሔር ዘለዎ እምነት ከየጉደለ ናይ እግዚአብሔር ምሕረት ካብ ቤቱ እናተጸበየ ንሰቦ ንስሑ እናተማኸረ ብስጋን ብነፍስን መድኃኒት ክሓትት ኣለዎ ንምሳሌ ንኣብነት ሓደ ሰብ ብስጋዊ ዝቆሰለ ጎይታና ኣምላኽና መድኃኒና ኢየሱስ ክርስቶስ ፍሩሶ ኾነ እንታይ ኢልዎ ሕማምካ ተፈዊሱልካ ኣሎ ሂድ ኣብ ሕጂ ደጊምካ ከይትእብስ እዩ ዝብሎ እንታይ ከይትገብር ደጊምካ ከይትእብስ እቲ ሰበይቲ ቆሲሉ ይጸኒሑ ምስ ኣበሱ እንታይ ዘራኸብ ነገር ኣለዎ ሕማም ናይ ስጋ ሕማም ተፈዊሱ ጎይታ ግን እንታይ ኢልዎ ደጊምካ ከይትገብር ከይትእብስ እንታይ ርክብ ኣለዎ እዚ ሓደ ጊዜ ቁስሊ ናይ ስጋ መድኃኒቱ ንስሓ እዩ ንሕና ይመስለና እዩ ከምዚ ንናይ ቁስሊ ናይ ስጋና ዶክተር ሓኪም ጥራሕ ዘድልዮ እዩ ዝመስለና ናይ ስጋ ፈውሲ ንኽትረክብ ንስሓ ክትኣቱ ኣለካ ናብ ዶክተር ኬድካ ጥራሕ ዘይኮነ ናብቲ ናይ ስጋ ሓኪም ከም ዝኸድካ ናብ ናይ ነፍሲ ሓኪም ከዓ ኬድካ ንስሓ ክትኣቱ ኣለካ ወይታ እንታይ ኢልዎ ሓጢኣትካ ተሓዲግልካ ኣለዎ ኢልዎ ኣለና ዶ ሓደ እንታይ ካ ተሓዲግልካ ኣሎ እቲ ሰብቲ ግን ቁስሊ ተፈዊሱ ወይ ዝነበሮ ካብ ምልማሱ ይድሒኑ ሓጢኣትካ ተሓዲግልካ ኣለካ ኢልዎ ስለዚ ኣነ ንስኻትኩምን ክንመሓር ምሕረት ክንረክብ ፈውሲ ክንረክብ ኣብ ናሓስበሉ ግዜ ናብ ናይ ስጋ መድኃኒት ክንከይድ ናብ ናይ ስጋ በዓል ፈውሲ በዓል መድኃኒት ካብ ከኒና ኣብ መልክዕ ክንረኽቦ ዝግባአና መድኃኒት ክንረክብ ግድን እኳ እንተኾነ ንስሓ ንሱ ብጎኑ ከዓ ንስሓ ናይ ነፍስና ምሕረት ንናይ ስጋና ምሕረት ክቅድሞ ብስጋና ተማሒርና ብነፍስና ከይንድንጊ ከምቲ እቲ ዕሙር ዝነበረ ብስጉ ምስ ተማሓረሲ መሊሱ ንጎይታ ዝሓዶ እሞ ካብቲ ቀዳማይካ ዝገደደ ከይከውን ተጠንቀቕ ዝበሎ ብስጋ መጀመርያ ሓሚሚ ነይሩ ተማሒሩ ካብቲ ናይ ስጋ ምስ ደሓነ ግን ብነፍሲ ከዓ መሊሱ ሰብ ብነፍሲ እዩ ምሕረት ክረክብ ዘሎ ብዛዕባ ናይ ስጋ ጊዜያዊ እዩ ምሕረት ናይ ነፍሲ ምሕረት ግን ዘለኣለማዊ ዘይውዳእ እዩ ስለዚ ኣነ ንስኻትኩምን ከምዚ ሓለቓ ሚእቲ ዘለና ፍልጠትን ሃብትን ገንዘብን ዘይኮንና ክንርኢ ዘለና በቲ ሒዝናዮ ዘለና ነገር ምፁ ናይ እግዚኣብሔር ምሕረት ክንጥምት ከም ዘለና ጎይታ ወደይ ሓዊ ደልዮ ናባኸ መፅእ ኣለኹ በሎ እቲ ሓለቓ ሚእትኻ ጎይታ ንስኻ ናብ ቤተ ክልኣቱ ኣይበቅዕኒ እንታይ ኢሉ ዘሎ እቲ ሓለቓ ሚእቲ ጎይታ ኣነ ናብ ቤትካ ክመፅእ ከዕነልካ ክውሰድካ እየ ዝበሎ ሓለቓ ሚእቲ እንታይ ትብሉ ዘሎ ንስኻ ናብ ቤተይ ክትኣቱ ኣነ እንታይ ኣይኮንኩን ብቑዕ ኣይኮንኩን ሓደ ጊዜ ንሕና ነቲ ምሕረት እግዚኣብሔር ዋላ እግዚኣብሔር ክህበና ኢሉ ክዝርግሓልና እንከሎ ካበይ ይኮነልና ክንብል ኣለና ንሕናስ ምስ ሓጢኣትና ምስ በደልና ኮለና እግዚኣብሔር ክምሕረኩም እየ ምሕረተይ ከም ዝሓልኩም እየ ክብለና ከሎ እወ ምሕረቱ ብዙሕ ተውሃቱ ብዙሕ ፍቕሩ ብዙሕ ዝኾነ እግዚኣብሔር ንዓና እዚ ኩሉ ክገብረልና ካበይ ይኮነልና ንዓና ኣይግባአልናን እዩ ነፍሱ ሓጢኣትና እግዚኣብሔር እንተዝንፀባፀበናሲ ንሕና ኣብ ደገ ኣብ ጫፍ ምሕረት እኳ ክንበፅሕ ኣይንኽእል ኢና ምስና
ዳዊት እንታይ ዝብል እመኒ ኃጢአተ ትተአከብ እግዚኦ መኑ ይቀውም ኦ ጎይታ ናይ ነፍሲ ወከፍ ኃጢአት እንተትቆጣጠርሲ ኣብ ቅድሜኻ መን ክኸውን ይኽእል ይብል ሓደ ጊዜ እኮ ኣብዚ ጠጠው ኢልና ምህላውና ኣብዚ ናይ ቅዳሴ ናይ ጸሎት ናይ ምስጋና ቅዱስ ሕብረትን ስፍራን ይስተታፍና ዝግባአና ጌርና ቆምና ብድፍረት ክንቀውም ኣይግባአናን ብምሕረት ኣምላኽ ከም ዝኾንና ክፈለጥ ክንክእል ኣለና ከምዚ እዚ ትሑት ኣገልጋሊ ሓለቓኒት ዝብሎ ዘሎ ኣነ እኳ ኣብዚ ቦታ እዚ ክቐውም ኣይግባአንን እዩ ብምሕረት ኣምላኽ ጠጠው ዝበሉ ኢልና ንሕልናና ንሓስቡ ክንክእል ኣለና እዚ ቦታ እዚ ሽሙ ቦታ ምሕረት ቦታ በረከት ናይ እግዚኣብሔር ምሕረት ዝሕፈሶ ቤተ ሳይዳ ትባል ቤተክርስቲያን ናያ ቤተ ሳይዳ ማለት ቤተ ፈውስ ቤተ ምሕረት ማለት ስለዚ ኣብዚ ቦታ እዚ ክንቀውም እንከለና ብምሕረት ኣምላኽ ከም ዝኾንና ከምዚ ዓለቃ ምእንቲ ጎይታ ንስኻ ኣብ ትሕቲ ገዛ እዩ ወይ ኣብ ፅላል ቤተ ክትኣቱ ኣይግባአካን እዩ ዝተባህሎ ዝብሉ ዘሎ ኣነ ንስኻትኩምን ክንቆርብ እንከለና ጎይታ ኩሉ ግዜ ንፅልያ ጸሎት ኣለ ሓቀይ ኣብ ግዜ ቁርባን ክንፅልያ ትግባአና ጸሎት ኢላ ትንገረና ኣላ ብትሕትና ክንፅልያ ዝግባአና እታ ጸሎት እንታይ ትብል ጎይታ ንዓይኒ ሓጢአተኛ ኣብ ውሽጠይ ክትሓድር ምሳይ ክትዋሃድ ምሳይ ምስ ሓጢአተኛስ ከመይ ኢሉ ይኸውን ወይ ናይዚ ሓለቓኒቲ ጸሎት እያ ተዘኻኽር ክርስቶስ ኣምላኽና ስጋ ይበልዕ ደመ ይሰቲ ናይ ዘላለም ሕይወት ኣለዎ ክብል እንከሎ ምስቲ ህይወት ዝኾነ ክርስቶስ ምስቲ ነውርን ኣበልን ዘይብሉ ንምሕረትን ንይቕሬታን ኩሉ ግዜ ምሳና ዝወሃድ ንሕና ሎመዓንቲ ኣፍና ክመስግን ፀኒሑ ኣፍና ፅቡቅ ክዛረብ ፀኒሑ ኣፍና ቃል ወንጌል ክሰብኽ ፀኒሑ አንደበት ካብ ኣፍና ፀሪፍን ድፍረትን ሓሜትን ተንኮልን ዝወፀሉ አንደበት እዩ ዘለና ንሕና ስለዚ ንሕና ንምስጋና እግዚኣብሔር ኣፍና ክንከፍት ከለና ባዕሉ ብምሕረት ኣምላኽ እዩ ኣብ ኩሉ ኣብዚ ሕና ክንዝክሮም ክነስተንትኖም ዝግባአና ኣብ ኩሉ ህይወትና ምሕረት እግዚኣብሔር እዩ ብምሕረት እዩ ኩሉ ሰባት ዝጠጠው ዝብል ካህን ኮይኑ ዲያቆን ኮይኑ ሰባኺ ኮይኑ መዘምር ኮይኑ ምእመን ኮይኑ ብምሕረት ኣምላኽ እዩ ጠጠው ዝብል ኩልና በብነገልግሎ ኣገልግሎት ከምዚ ናይዚ ሓለቓ ሚእቲ ትሕት ኢሉ ኣብ ውሽጢ ገዛይ ክትኣቱ ኣነ ብቑዕ ኣይኮንኩን ንዓይ ኣይግባእን እዩ ዝበሎ ከበሮ ክነሃርም ፀናፅል ክንፅንፅል ንዝኾነ ኩሉ ዓይነት ምስጋና ጠጠው ክንብል ከለና እዚ ኮነ ዓይኒ ሓጢአተኛ ኣይግባእንን ይነብልና ጠጠው ክንብል ኣለና እዚ ንዓይ ግቡእ እዩ ኢልና እንተሓሲብና ከምቲ ናይ መጀመርያ ውድቀት ብምንታይ ይመፅእ ናይ መጀመርያ ሰይጣን ኣብ ሰማያት ኣብ ዓለመ መላእኽቲ ክሕድን ክወድቕን እንከሎ ብምንታይ ይመፅእ ናይ መጀመርያ ሓጢአት ብምንታይ መፅያ ብትዕቢት እያ መፅያ ትዕቢት እታ ናይ መጀመርያ ሓጢአት ብትዕቢት እንተመፅያ ኣብዚ ቦታ እዚ ቅዱስ ስፍራ ክህሉ ዘይብሉ ኣብ ኩላትና ካብ ልብና ወፂኡ ንዓይ ኣይግባእንን ኢልና ከነገልግልን ክንግልገልን ክንመሓርን ዝግባአና ጎይታ ንዓይ እዚ ቦታ እዚ ኣይግባእን እዩ ብምሕረትካ ንቆይም ኣለኹ እናበልና ክነስትንትን ክንሓስብ ክንርዳእ ኣለና እዚ ክንገብር እግዚኣብሔር ይደግፈና ኣብ መጨረሻ ንስኻ ናብ ቤተይ ክኣቱ ኣይበቅዕን እየ ግና ሓንቲ ቃል ጥራሕ ተዛረብ ወደይ ድማ ክሓዊ ይበል ንስኻ ክንደይ ቃል ተዛረብ እግዚኣብሔር ክሰርሕ እንተኮይኑ ብብዙሕ ኣይኮነን ዝሰርሕ እግዚኣብሔር ክዓይ እንተኮይኑ ብዙሕ ኣይኮነን ዝዓይ ብንእሽተይ ዝዓይ ወይ በቲ ንሕና ውሑድ ዝመስለና በቲ ንሕና ዘይነሓስቦ እዩ እግዚኣብሔር ዝዓይ ስራሕ እግዚኣብሔር ኣይምርምርን እዚ ሓለቓ ሚእቲ እግዚኣብሔር መንፈስ ቅዱስ ጥበቡን ምስጢሩን ዝገለፀሉ በእውነት መንፈስ ቅዱስ ብኣፉ ዝተዛረበ ሰብ እዩ ሓንቲ ቃል ተዛረብ እዩ እስኪ ንሕና
ክንደይ ቃል ክዛረበና ኢና ንፅበ እግዚአብሔር ብዙሕ ክዛረበና ኢና ንፅበ እግዚአብሔር ሓንቲ ቃል ንዓና ክዛረበና ግን ክንልምኖ ኣለና ኩሉ ግዜ ኣብ ቤተ ክርስቲያን ዘይትርሕቕ ከም ተቐዲምና ክንብሎ ፀኒሕና እግዚኦ ተሳሃለኒ እግዚአብሔር ንዓይና ዓኻትኩምን ቃል ምሕረት ጥራሕ ክዛረበና ኣለዎ ሓንቲ ቃል እግዚአብሔር ካለ ዘረባሲ ወላ ናይ እግዚአብሔር ቃል እሱ ክዛረበና ንሕና ክንሰምዖ ብቕዓት ይግበረና ግን እቲ ኩሉ ግዜ ክሰምዖ ዝግባአና ሓደ ቃል ጥራሕ እዩ ኣስተውዕሉ እግዚአብሔር ቃል ምሕረት ጥራሕ ክዛረበና ክንሰምዖ ኣለና ካብኡ ንፅበዮ ዝግባአና ቃል ምሕረት ጥራሕ እዩ ሓንቲ ቃል እስኪ እንታይ ክዛረበኩም እንተዝብለና እግዚአብሔር እንታይ ኢና ንፅበ ሰማያዊ ምሕረትካ መሓረና ኩሉ ግዜ ኣብ ቤተ ክርስቲያንና ካብ ዝፅለዩ ፀሎታት ኣስተውዒልና ወይ ኣብኡ ክበፅሑ ከለና ህልናና ብፍሉይ ሰማይ ክንዕርቦ ዝግባአና እግዚኦ መሃረነ ክርስቶስ እግዚኦ ተሳሃለነ ዝብሉ ቃላት ኣብ ኩሉ ፀሎታትና ዘለዉ እዮም ንምንታይ ምስኦም በዚሖም እንተኢልና ምሕረት እግዚአብሔር ክበዝሓልና እሞ ኣብ ቅድሚ እግዚአብሔር ብምሕረት ንክንቀርብ እዩ እግዚአብሔር ኣብዚሑ ምሕረቱ ይሃበና ቅዱስ ዳዊት እውን ስለ ናይ እግዚአብሔር ቃል እግዚአብሔር ክዛረብ ሓንቲ ቃል ክዛረብ ሰማዕኽዎ ኢሉ ነይሩ እዚ ናይዚ ካልዓሚቲ እንታይ ዓይነት ቃል እዩ ንሱ ወይ ከዓ ሓንቲ ቃል ክዛረብ ወደይ ቃል ክኸውን እዩ كحوي كمحاري اسكنها صلوات ابن عمر الجزء اكرسيو مستنا ابن صلو الجزء ابن غدي ابن بعزل الجزء لእግዚአብሔር حد قال تزاربنا نقولو حشو بلنا نقولو سؤال تزاربنا زدينا على تزاربنا من تعبيلو እግዚአብሔር من تعبيل الزارب علمتي هو እግዚአብሔር ሁሉ ጊዜ ይዛረብ ይልቁ አደረገ ይዋጉና ላይሉሎ እግዚአብሔር ብዙ ነገር ይዛረብ እና ለሰባት እንዳይነግሩና አይስራውልና ለምሳሌስ እግዚአብሔር ምሕረት ነፍሲ ያቦ ነፍሶም ይማር ካብዞም ክልተ ይሕዋትና ነፍሶም ክበጽሑ ናብዓቶም ክበጽሑ ከይዶም ሃደምታው ሓደጋ ገዲሞም ዘሎ እግዚአብሔር ካብዚ ብዛዕባ እንታይ ቋንቋ ክዛረበና ንፅበ ኣነ ንስኻትኩም ፍሉይ ቋንቋ እኮ እግዚአብሔር የብሉ እዋ ኣነ ከም ጋሻ እየ ዝመፀሉ ሰዓት ኣይትፈልጦ ኢኹም ድልዋትኩም ወይ ከም ሰራቂ እየ ሰራቂ ዝመፀላ ሰዓት እንተዝፈልጥ በዓል ቤት እንታይ ምኾነ ብተጋለወ ምነቕሐ ኢሉ ስለዚ እሞ እግዚአብሔር ካብቲ ብቓል ንዛረቦ ንላዕሊ ኣብ ባይታ ኣብ ህይወትና ብዙ ነገር ይሰብከና ይነግረና ኣሎ እሞ ኸላ ምስማዕና መንገዲ እንታይ ኣዘይናትኩም ዓይንቲ ልብና ከፊትና ንዘንኩሉ ነገር ኣስተንቲና ኣነ እውን ንሱ እየ ኣነ እውን ናብኡ እየ ኢልና ክንሓስብ ዝገብር ናይዚ ዘለናዮ ናይ ህይወት ቃል ናይቲ ንሪኦ ዘለና ህይወት ካብኡ ዝዓቢ ቃል የለን ካብኡ ዝዓቢ ዘረባ የለን እግዚአብሔር በመምህራን አብዩ ይዛረብ እግዚአብሔር ለትንሕና ለምሮ ቅዱስ መጽሐፍ የብይ ይዛረብ ንሕና ግን እንተስከውዓልና ልዩ ንጥበበኛ ክንደይ ቃል ተኣኽበሉ ሓንቲ ቃል ተኣኽሎ እግዚአብሔር ሎማዓንቲ እውን ሓንቲ ቃል ተዛረብ ብዝበሎ ናይ ምሕረት ቃል ወደይ ክሓዊ ብዝበሎ ኣነ ንስኻትኩምን እግዚአብሔር ይዛረበና ኣሎ እቲ ሓንቲ ቃል በቲ ኣቢሉ በዚ ኣቢሉ ብዝኾነ ጌሩ ይዛረበና ኣሎ ናይዚ ቃል እዚ ምስክርነት ሓንቲ ቃል ክንወስድ እሞ ትምህርትና ኣብኡ ጌርና ክንድምድም በዚ ዘለናዮ ዘመን ዘመን እንታይ እዩ ክረምቲ ሓቂ እወ እዚ ዘመን እዚ ዝናብ ዝውሕድ ዝናብ ዝዘንመሉ ማያት ዝፈስሉ ንፋሳት ንማያት ሓዚሎም ናባና ዝነፍስሉ ጊዜ እዩ አንተ ወይ
ቅዱስ ዳዊት ኣብ መዝሙሩ ዝበሎ ስብከት ሰሚዕና ኢና ዘያወፅኦም ለነፋሳት እመዛግብኦም ንፋሳት ካብ ዘለዎ ካብ ማዕሙቆም ካብ መዝገቦም ዘውፅኦም ካብ መኽዘኖም ዘውፅኦም እዩ ንፋሳት ንምንታይ ዝለብሱ ንፋስ ፈሽፈሽፈሽ ብልኮሎ ንምንታይ ይፍልጥቱ ግድማይ ክዘንሚ ግድማይ ክመፅእ ይብል ሓቀ يعرج دمنات أصناف مثل وقبل مملكة لقينا جاوز أم لنفسات أما زاكتهم أتي نحن بس ساينساوي أبهلا كاينا نورو أمزي بفاف نايمات وإيفابوريشن زبالة غير العقيدة أزي سرعة أزي قدوس داويد أمزمرو يعرج دمنات أصناف مثل كاب شاف مدري دمنا يلعان يعرج يوزع مبرق كا نزنا من الدراو يبرق نفاسات كا أمزقهم يوصوم أزغل له قبر كله ناي قالوا محرت نسري زلنا يو كفلي قبل تلميذ إسرائيل مرات حمسات عن مستوى قطع الساتر تنزيله تقيس ولا زنامن ورشن كابسماي ورد من مدري استياي تم تقولن التفرق أي جبرة زرعين زرعي نقبيل تقبل خمتهم كي جبرة للحيث عن السنين كتقول له زوات زنام زنم زنام زرع نزرع زرعي بقولن فرن نخير قدين دايلو زنام تزنيمو لا يسرعوا على هذا زنام تزنيمو لا يسرعوا نمقالني حقي بفرياتي زنام تزنيمو نفرق قدين يلو نسوا عن تعطيو قالوا نايبلو خمقا تتخاب أسيز واتسق عليلو نتعنز لليو خسلت أبقى عنز لو خو بداك يقنع يبر بخنتو نباي أيكم السنين حسبوا تزنم زولا زنام المدري جدا زبقنا حقنا أتي كاب أسيز واتسق على عيلوها نايقبر نتعنز لو خو كيسلت عين السنين أسرع እግዚአብሔር استفلالي من قدي كنمهارن قالوا سمعن كنمكرن قبرن كله قالوا أبانا قويس لزعيين انتايش لزعيين قالوا أبانا لزعيين قالي نغنتو عين اللسنين قالوا وانجيل عبز تنقرلو تمرت وانجيل عبز تسوكلو وين هنا قالوا نسمع عبلتك هالو كيزيه مناي أملاح قال الذي كوركن برورن يسري يستبعد قال أبن ما تصلوا كذي صاحب زيابير شعيز جمر بقالب يزعي زيابير سلازي قالوا بصلوت كنصورعو قالوا بمهللان بمسقانان أبسقوا بالسفرة كنصورعون كلنا قالوا يعلي له مالتي بس إذا لو ما عندك سرعة زلنا قال أوين رقم عي أمل جاء عي أنت لتنينا علي نخلتو وفيرو عمل الاسمير علي يفيرو كله يسلك يبالو جابير سلازي الجابير قالوا نسمع هرك نلالنا قالوا نسمع كنتنقها لنا قالوا نسمع عاوز تبقى جزين ساعات نكركبها لنا እግዚአብሔር ቃሉ እንደሰሚዕና ምሕረቱ ኣብዝሓላይ ቃሉ ከኣባና ከዓይሞ ብሓቂ ሓንቲ ቃል ተዛረብሞ ወደግ ሓዊ ከም ዝበለ እግዚአብሔር ንዓና ንሂወት ዝኾነና ቃል ንዓና ንምሕረት ዝኾነና ቃል ምሂርና እዩ ስለ ቃሉ ስም ኣምላኽና ዝኸበረን ዝተመስገነን ይኹን ወስብሓት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን نمهرنا قال يوم يسمعنا
ቃልዮት ይስማዕና ቃልዮት ይስማዕና ኩሉ ሰማዕና ድማ እግዚአብሔር አምላክ ምክንያትልና ንግደትና እናዕረበ ዝመጽእ ዘሎ ረድኤት ካብ ሎሚ ክልተ ሰንበት ጥራይና መንጎ ዘለዋና ይኮነን ንግደትና መጽእ ስለ ዘሎ ነዊሕና ከምኡ ንኾን ኢና ምስተኻልና ኩላትና መጺና ካብ ሓሙስ ንክንተኣክፎ ዝሰርፈሉ ዓርቡ እንዳስ ምስረሐሉ ቀዳም ካብ ዓቂቡ ኣጋይሽ ምቕባል ዝያዳ ኣዴታት መናእስያት ኣቦታት ኩላትና ኣብዚ መጺና ነግበረኸት ክንሳተፉ ቤተክርስትያን ሓገራት እውን ዝመጽእ ዘሎ ዓርቢ እንታይ ኣትሎ ሽዑ ዝመጽእ ዘሎ ዓርቢ ማርያ ኣይኮነን ጾም ፍልሰታ ይኣትሎ እዚ ጾም እዚ ዓርቢ ጾም እዩ እዚ ጾም እዚ ኩላትና ኣብ ቤተክርስትያንና መጺና ኣብ ቤትና ምስ ደቅና ምስ ስድራ ቤትና ምስ ኩሉ ነዚ ምልዓል ኣነነት ስኻትኩም ዝህብና እንተፀሊና እግዚኣብሔር ቁሩብ እግዚኣብሔር ሌዋን እግዚኣብሔር ቀረባይነቶም ቀረባ ንዕኡ ዝኾኑ ማለት ስለዚ ክሰምዓና ስለዝኽእል እግዚኣብሔር ኣምላክ ቅዱስ ናይ ስብዓ ይግበረልና ክልተ ሰንበት ድማ ሙሉለይቲ ኣብዚ ሰዓታት ኣለና ኩላትና ኣብዚ መጺና ነቲ በረኸት ክንሳተፉ እግዚኣብሔር ሓግዘና ሰማዕና ኩሉ እናሕዝረና Não são mais atenção, só a mãe, só a mãe,